ይንታ ደሓን ዲኻ ደዊልካለይ? ኣይደሓንን። ኣይታ ፌቨን ጓለይ እንድያ ክምርዖ ኢላትኒ። እታ ዘዝመጽዎ ትኣቢ ዝነበረ? እወ ንሳ። ኣሰይ፣ ተመስገን። ዋ፣ ሓንጣል፣ እዚ ደኣ እንታይ እሞ ዘይደሓን ኣለዎ? መርዓ ናይዛ ጓለይ ጥራይ ኣርእየኒ እንዳበልካ ዶ ፈቐዶ ቤተ ክርስቲያን ትመባጻዕ ትውዕል ኣይነበርካን? ረሲዕካዮ ዲኻ? ኣንታ ክንደይ ሃለውለው ትብል ኢኻ። ምምርዓዋ ድዩ ዘተሓሳስበኒ ዘሎ? እንታይ ደኣ ወይለይ፣ እንታይ ድዩ እቲ ሰብኣያ? ቸቸቸቸ፣ ብዛዕባኡስ ኣይትዛረብ። ንሱሲ ጓለይ እንተዘይንኢሳቶ ኣይትዓብዮን እዩ። ኣይ ከመይ ዝመሰለ ሊቅ ኢንጂነር እንድዩ። ግርም እሞ፣ ንሱ ኢንጂነር፣ ጓልካ ኸኣ በዓልቲ ዲግሪ ፌርሜረ። ክላስ በል። ባጅላ ይተኣከብ፣ ፍልጠት ይሰብሰብ፣ ቁም ነገር እንተዘይጌርካሉ ቁጽሪ ጥራይ። ምስ ኣፍቃሪየይ ተረዳዲእና ወዲእናዮ ኢና፣ ኣብ ውሽጢ ሰለስተ ሳምንታት መርዓና ክፍጸም ኣለዎ ክትብለና። እሞ ደኣኻ ዘየንውሕዎ ዲኻ ደሊኻ? ኣብ ምንዋሕ እኮ ምምናው፣ ኣበር ምድልላይ፣ ጸላኢ መንጎ ምእታው ከም ዘሎ ኣይትፈልጥን ዲኻ? ዶስ ሰብኣያ ደስ ኣይበለካን? ናይ ሰብኣይ ምርጫ ዘይኮነ ዘዛርበኒ ዘሎ። እንታይ ደኣ? ናይ ግዜ ምርጫ። ሓቅኻ። ጓል ኣንስተይቲ ዘይትረኽቦ የብላን። ገለ ደኣ። ንሳስ ገለ የብላን። ዋይ፣ ኣይ ነዘን ጠኒሰን ዝምርዓዋ ትኹንነን እንድያ። ኣነ ካብ ጠኒሰ ዝምርዖ ብጓለይ ምእራግ ይሕሸኒ እንድያ ትብል ነይራ። ተግቢራታ። እሞ ካብ ክሳራ ድሓንካ። ወይለ፣ ሕጸ ወዲ ሕጸ እኮ ትርፉ ወጻእታት ጥራይ። ኣነ ንደቀይ ብዘይ ሕጸ እኮ እየ ዘፋንው። ኣነ ንስኻን እሞ ሓደ ዲና። ንዓኻ ደኣ ኣዋጽኣካን ፈረቓ። ድኻስ ሳዕስዕ እምበር መን ተቋጻጸ ኢልካ ይብል ነበረ ሃብታይ ዓርከይ። ምሳና እንተዕለልካስ ክንዳና ዝኾንካ ድዩ ዝመስለካ ዘሎ? ሓንጣል ግደፍ። እዛ ብድዐ እዚኣ ብሕማቕ ክተውድቐካ እያ። እዚኣ ብድዐ ኣይኮነትን። ከይፈተኻ ክትጎስማ ዘለካ ሓቂ እያ። እወ። ክጎስሞ ድማ? ትጎስሞ እወ። ወዲ ሰብ ስለምንታይ ድዩ ክህብትም ትጽዕር? ደቀይ ብጽቡቕ ኣዕብየ። ሰብ ዘዛረበ ውራይ ገይረ እንተዘይመርዕየሲ ምህብታመይ ደኣ እንታይ ትርጉሙ? ሃብታማት እዚኣ ጥራይ እያ ርእስኹም። ሓቂ እባ ኣይትጽላእያ መስፍን። ንስኻትኩም ብሽዱሽተ ማይ ቤት፣ ንሕና ብ60። ዳስኩም ካብ እንዳ ሓዘን ብሰቲ ጥራይ ክፍለ ከሎ፣ ዳስና ድማ ብ60,000 ኢና ብሸለምቲ ዳስ ነድምቖ። ሓንቲ ኸኣ ረሲዐ። ሓንቲ? ከይበዝዓካ ኢለ እምበር መን እዩ? ክንመውት ከለና ድማ ሃብታማ ድኻ ብ2 ሜትሮ ዓለባ ተገኒዛ ኣብ ማዕረ ዝዕምቆታ ጉድጓድ ንኣቱ ኸኣ እባ በል። መቸም እዛ ናይ ድኻታት መጸናንዒት ክትክእላ ጉዳም ኢኻ። ኣንታ መስፍን፣ ኣብዚ ብህይወት ከለኻ ዘይተሓጎስካስ ኣብታ ዘይትፈልጣ ገነት ክትሕጎስ ትሓስብ ኣለኻ። በል፣ እቲ ብዚኣ ዝጠዓሞ ኣብኣ ኸኣ ዝጥዕሞ። ወይለይ፣ ዋላ ኣብ ኩሉ እዩ ዘይጥዕመና፣ ዋላ ኣብዝን ኣብትን። እንታይ ደኣ? ኣይለሚድኩሞ እንዲኹም? ኣታ መስፍን ገለ ክትዛረብ። ጨጥ! ንኣምና ንጓሉ ክመርዕዋ ደሎ። ንመናታ ንፌበን? ላላ፣ ንዓኺ እምበር። ንዓኣ ተመርዓዋስ ዘይ ጓል እያ። ኣታ መን ከምኡ ኢልካ? በራሪት ወረ። ኣምና ምስ ኣያ መስፍን ንዕለሉ ከሎ ቆብ ኣቢሉ ኣምፅያ። ክብል ይሰጥር። እሞ ኣብታ መርዓ መዓልቲ ደኣ ንዓና ጥልፊ፣ ንበዓል ተተ ኸኣ ባኖ ይገዝኣልና ይኸውን እምበር። ይካረየልና ክትብሊ ዲኺ? ኦይ፣ ክገዝአሎም የብል ነይሩ። መሓር እስከ። ስጋደይ ማርያም። ኣታ ክንደይ ግዜ ክነግረካ? ኣብ ቅድሚ ኣምላኽ እዩ ድበሃል። ተማዒልካ ድዩ ትሰምዕ? ተማዒልና ኣብ ሓመዱ። ኣታ ቀስ በላ ጋሻ ኣለዎ ብዚ። ማኩ፣ በሊ ብዚ ቀረባ ግዜ ጥልፊ መን ከሊእኪ? እንታይ ተረኺቡ? ዓምና ንጓሉ ከመርዕዋ እዩ። ኣነ ደይ እሞ ጓሉ፣ ንዓይ ድዩ ከመርዕዋኒ? ኣቲ ኣብ መርዓ ጓሉ ንዓና ጥልፊ ምስ ጫምኡ፣ ነዞም ኣወዳት ድማ ባድላ ክኸድነና ተማባጺዑ በሃል ኣሎ። ያ ሊሊ፣ ዘረባ መጢጥክያ፣ ማራ መጢጥክያ ወላሂ። ጫማ ወሲክላ። ወበዓል ሽዋያ ቴቲ ከኣኒ ካልሲ ክውስኸላ እዩ። ዋይ፣ ዑስማን ድማ ኣብ ጫማ በጺሑ ከይበቅቕ ዲኻ እሞ ፈሪሕኻ? ግዳ ንኣብየ ዝኸውን ባድላ ደኣ ኣበይ ክርከብ እዩ? ሽመይ ዶ ሰሚዐ ሓቀይ? ኣቤና መንኩባ ንመጀመርያ ግዜ ባድላ ክዓልቦ እዩ። ማለት ማለት? እስከ ብላ ኣብልያ። ኣብ ቡቲክ ብመውረዲ ባድላ ዝወርድ ዘሎ ናይ ባድላ መስል እኳ ተራእዩኒ። እስኪ ከሰክት ኸኣስ። እዮ ዑስማን ዓርኪ፣ ዝበሃል ዘሎ ሓቂ ድዩ? ምን ደኣ ትብላዕ ትገብለለይ ደልዩ? ያ ሓቢብና፣ ዓምና ንኹላትና ኣብ መርዓ ናይ ጓሉ ክኸድነና ተማባጺዑ ኣሎ። ኣብ ቅድሚ ኣምላኽ በ። ወላሂ። ቅዱስ ቃል እዩ። ጫማን ክላባታን ከይትልስዕ በልዎ። እይ፣ እንታ ሓንቃል ኣለኻ? እዋ፣ ናበይ ደኣ ክኸይድ? ኣብዛ ካሳ ከም ሓወልቲ ምስ ተገተርኩ እንድየ። ንስኻ ደኣ ሓቅኻ። ሰብኡትን ከም ዓይበ ትቕደዱ፣ ወያ ማእምን ከኣ ጥራጥ ተራእይዋ እኮ ኮይኑ። እንታይ ማለትካ እዩ? እዋ፣ ንስኻ ከለኻ በዓል ውራይሲ፣ ንስኻ ኮፍ ኢልካ ራጢጥካ፣ ኣነ ድማ ኣዳራሽ ክናዲ ፍቐዱ ድከተይ ክሰቲ። ንመን ምኽበካ እየ? ኣነ ግን ለሚነ ለማሚነ ረኺበካ። ናይ ምንታይ ኣዳራሽ ኢኻ ረኺብካኒ? ናይ መርዓኻ ውራይ ኣበይ ዲኻ ክትገብሮ? ኣሃ፣ ንስኻ ደኣ ንጥፍኣተይ እንዲኻ ተዓጢቕካ። ናይዚ መዋእለይ ኣብ ፈቐድኡ ዘጽሓፍክዎ ገንዘበይ ከ ብላሽ ክጠፍእ? ኣይ ሓንጣል፣ እምበኣር ብዕድመሲ ገንዘብካ ይምለስ እዩ። ይህናይ ደኣ ዘይምለስ። እባ ደኣ ኣብ ሆቴል ከይከፈልኩም ኣድርጽ መሰበልኩም ማይ ዝኽፈል ኪድ ደኣ ዓሻ ኸ። ሓንጣል፣ መጀመርያ ንስኻ ፈላጢኻ ብዙሕ እዩ። ንስጋ ጥራይ ብውሑዱ ሽዱሽተ ከብቲ ምስ ካልእ ቀንጠመንጠን ከድልየካ እዩ። እወ፣ ናይ እንጌራን ናይ ስዋን መዓት ኮናትን ጣፍን ዳጉሻን ከድልየካ እዩ። ማሕበር ወዲ ማሕበር ስለ ዘይብልካ ኸኣ ካብ መደበር ናይ 60 ማይ ቤት ምስ ቀንጠመንጦ ክትካረ ኢኻ። ናይ ሓማውቲ ወጻኢታት፣ ናይ ዋ፣ ከምዚ ኸኣ ኣሎ እዩ። ወረ ካልእ ኣሎ። ናይ ገዝሚ፣ ናይ ይኣኽለካ፣ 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 ይኣኽለካ መስፍን። ኣንታ እዚ ቀቀሊሉ፣ ናይ ባንክ፣ ናይ ካሜራ፣ ናይ ወርቂ፣ ካልእ ተወሳኺ ቴንዳ ተቐዲዱ፣ ካባሌቱ ጠፊኡ፣ ምልሊኽ ተሸሪቡ። ክንደይ ክትብሎ፣ ክንደይ ክትብሎ። እንታይ ትብል ኣንታ? ወረ ገና ጽናሕ ኣይወዳእኹን፣ ኣይወዳእኹን። ሰበይትኻ ካብ ምስካት መጠቃ ሒዛ ክሳብ ሓማውቲ ዝሃለኸቶ ጽባሕ መርዓ ሓመምኩ፣ ተመንጨትኩ፣ እውይ እናበለት ብሕማም ንሕክምና። ንስኻ ንባዕልኻ፣ ንስኻ ንባዕልኻ ጭንቀትን ሕማምን ክህልወካ እዩ። ኣንታ ክንደይ ይኸፍእ እዩ ዝመልሓስካ፣ በጃኻ ጥፉ። ሓንጣል፣ ክንደይ ድያ ድሕሪ መርዓ ዘይነበራ ሕማም ሽኮርን ደምን ዝመጻ? ዝነበራ? ዝነበራ ደኣ ቃዕ ኢላ ጋሕ ትብል። ኣይ። እሞ ኸኣ ዘይረግእ ሓዳር። ኣብ ወርሒ ዘይመልእ ገገዛኹም ኪዱ፣ ሓዊ ኣጓጉዱ ንዝበሃሃሉ። እሞ ኣንታ መስፍን፣ እዛ ገዛይ፣ ዳስ ሓጎስ እኳ ዘይተተኽላ። ናይ መርዓ ዳስ እኮ ንዕዱማትን ኣዝማድን እዩ ሓጎስ። ንበዓል ውራይ ግን ዕዳ ንዕዳ፣ ሕማምን ጭንቀትን። ኣንታ ስኻስ ወረ ርቡሕ ኮንካ። ኣንታ ገሊኣ እኮ ኣብ ጥራሕ መዓኮራ፣ ኣብ ጥራሕ መዓኮራ ካብ መን ሓሚቕ እናበለት ኣብዛ ድኽነተይ ኣሽምም ትብል። እስኪ ንዓናይ እሞ ደሓን ኣብቲ ንቑረስ። እስኪ ቁርሲ ግበራሉ፣ ቁርሲ ግበራሉ፣ ሃየ። እንታይ ይብላ? ፈላጥየይ ብዙሕ እንድዩ። ኣብ ሆቴል ተገይረ ክንደይ ኢለ ክዕድም? ጽባሕ ንግሆ ዘይዓደምካና ኢላ ክንደይ ሰብ ክትበኣሰኒ እያ። ኣብ ዳስ እንተ ገይረዮ ግና። ኣብ ገዛ እንተ ጌርካዮ ኢኻ ምስ ሰብ ትበኣስ። ከመይ ማለት? ክንደይ ሰብ ድዩ ናይ ዕድመ ካርድ ምስ ሃብካዮ፣ እታ ዕድመ ምኽፋል ስለ ትረኣዮ፣ በዚ መርዓታት እዚ እኳ ጡቕ በልና ዝብል? ክንደይ ድዩ እንተ ዘይሂበኒ ኢሉ ዘጻልእ? ኣንታ እዞም ዘይዓደምካና ኢሎም ዝቋየቑ ወይ ዝኾርዩ እኮ ተዋስኦ እዩ፣ ተዋስኦ። እሞ ኣብ ሆቴል ይሓይሽ ኢልካዮ? ብ10 ኢድ፣ ብ10 ኢድ። ዕድመ ስለ ዘይብሉ ዘይዓደምካና ዝብል የለን። እወ። ዓቕምኻ ሰባት ከኣ ትዕድም። ደሓር በቲ ናይ ዕድመ ወረቐት ስለ ዝእቶ ከኣ ተወሲዱ ዝመጸካ ሰብ የለን። ስለዚ ብውሑድ ወጻኢታት ብዘይ ጭንቀትን ሕማምን ጽፉፍ ውራይ ተሕልፍ። እሞ ኣነ ደኣ ሻሽ ዝመስል ጣይታ ጻዕዳ ጣፍን ዝሕላ ስጋን ጻዕዳን ቀይሕን ጸብሕን ምስ ሜስን ጽራይ ስዋን ገይረ እንድየ እዛ በኹሪ ሓጎሰይ ከሕልፋ ደልየ ዘለኹ። ወይ በል፣ እዚ ኩሉ በሊዖም፣ እዚ ኩሉ በሊዖም እወ። ክኸዱ ከለዉ ከኪሎ ስጋን ከክልተ ጻዕዳ ጣፍ እንጌራን ዋላ እንተሃብካዮም ኢንታ ዘውጽእ እምበር ዘድንቕ ዘመስግን ፍጹም የለን። ዋይ፣ ስጋን ጣይታ ጻዕዳ ጣፍን ሂብናዮም ደኣ እሞ እንታይ ከይብሉ ኢኻ ፈሪህካ? ኣብ ዝኾነ ዳስ፣ ኣብ ነፍሲ ወከፍ መኣዲ ዝዝረብ ዕላል ኣይትሰምዖን ዲኻ? ጣይታ መጺጹ፣ ስዋ ሓቲሉ፣ ጸብሒ ጨው በዚሕዎ፣ ቀመማት ውሒድዎ ዶ እንደስ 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 እኮ እዩ ዝበሃል። በዓል ውራይ ድማ ውራይ ጥዕምለይ ኢሉ እናዘረ ርኢኻ ኣለኻ መስፍን ሓወይ። ብልዑልና ኣስተየልና ዝጎደለ ክንምልእ ዝጎደለ ክንምልእ ይብል። እሞ ከምኡ ዘይኮነ ክበሃል ነይሩ። እንታይ ደኣ? ብልዑና ሕመዩና፣ ዝጎደለ እንተልዩ ኸኣ ኣብ ገዛኹም ከይድኩም መናጩትና። ኣንታ መስፍን ንስኻ ትኣትዋ። ስምዖም እስከ ስምዖም። ኩልኻትኩም ስምዑ ሕጂ። መርዓ ፌበን ጓለይ ከም ዝኣኸለ ዘይሰምዐ ዘሎ ኣይመስለንን። ሓቀይ እንድየ? እወ፣ ብትሕምሒም ደኣ እምበር ምስማዕሲ ሰሚዕና። ብትሕምሒም ድዩ ብጉልሕምሕም ድዩ እንኳዕ ሰማዕኩ። ብትሕምትሕም እዩ ክሰምዕ እምበር ምንታይ ደኣ ክሰምዕ? መርዓዊ ድዩ ክሰምዕ? ዓምና ከማን ኣብዘን ቁሩብ ደቓይቕ ዳርጋ ምሳና እዩ ሰሚዕኩም። ስምዕ ኣንቲ ጠብካዕ። ንሕናስ ምሳኻትኩም ሰሚዕና። ኢሎማ መቸም ከምኡ እዩ ዘሎ እቲ ወረ። ስማዕ እስክስ መን እዩ ከምኡ ኢልካ? ማክዳ። ዋ። ለለያ። ዋ። እሞ ዑስማን እዩ። ኣስኩት። ትኾን። ያ ወለድ፣ ንስኻ ኣይኮንካን ዓምናን መስፍንን ብዛዕባ መርዓ ዝዘራረብሉ ዝበልካና? ኣሃ፣ ከምኡ ኢለኩም? ኣፈይ ሓስያትለይ ኣላ ማለት እዩ። እታ ንስኻ ፋላ ዲኻ? ስቕ ኢልካ ኢድካ ትህብ? ዘላጢ። ኣይትደሃህልዎ እስከ። እሱ እኮ ብዛዕባ መርዓ ይዘራረቡ ነይሮም ኢሉ እምበር። ንሕናኸ ተመራዕዮም ኢልናካ? ዋ፣ ሓሳብ፣ ንስኺ ዶ ኣይኮንክን ዓምና ሰብኣይ ጓል ይፈልጦን እዩ ዝበልክን? ዋ። ሽምካ ትጥፋእ። ተተሓውያ ዘኪርካኒ። ኣቲ ስኻ ከምኡ ኣይኮነን ዝበሃል። ሽምካ ርኽብ እዩ ዝበሃል። ወይለይ ሓቅኻ እባ። ካብ ኣፍ እግሪ ዕንቀፍ። ኣታ እዚኣ ኸኣ ካባይ ዝገደደት። ግምጥጥል እምበር ኣቢልክን። ዳን፣ ኩሉ ድሕሪ መርዓ ክረኻኸበሉ እዩ። ሕጂ ናብ ዘምጽኣኒ ጉዳይ ክኸይድ። ዕዱማትና 700 ኮይኖም፣ እቲ መርዓ ኸኣ ኣብ ሆቴል እንዲ ክግበር። ኣብ ሆቴል? ኣበይ ሆቴል? ኣታ ስመላይ ትጀበስ። ኣብቲ እኳ ብቐዳማይ ክንዛወር ከለና፣ እዚ ደኣ እንታይ እዩ? ክንደይ ከይጸሪ እዩ ዝበልካኒ። ኣሃ! ኣውዲኹም። ንሱ ደኣ ምሽ መደቀሲ ኢልክኒ? ንዓናይ ንእቶ ተበልኩ ምሽ ዕንጫዕፈፍ ኢልክኒ። ውጻእ! ውጻእ ኣለካ ኣለኹ። ንዓይ ባምቡላኻ መጻወቲ ገይረ ሓሲብካኒ? ኣታ ዓምና ኣይዛረብን ሕጂ። ኣይዛረብን ትም ክብል እየ። ሕጂ ጥራይ ተዛረብ ኢኻ። መጉእ። ኣንታ ዓምና፣ ኣብ ሆቴል ሓይሽ ኢልካ ናይ 700 ዕዱማት ንብያቲ ብሕሳብ 200፣ 140,000 ናቕፋ እዩ። ዋላ ፍርቂ ሚልዮን ይኹን ከኣ ኢለኪ ኣለኹ ኣነ። ንምንታይ ድየ መዋእለይ ኣብ ስራሕ ጸደፍደፍ ዝብል ዝነበርኩ? ሃብተይ ደኣ እሞ ብምንታይ ይፈለጥ? ክሳብ ፍርቂ ሚልዮን ተውጽእ ተኾይንካ፣ ኣብ ገዛኻ ጌርካ 7,000 ሰብ ዘይትዕድም እሞ፣ 700,000 ድማ ምእተኻ። ለለኻ፣ ብሚልዮን ናቕፋ ክፍወስ ዘይክእል ቅድምን ድሕርን ደሎ ሕማምን ጭንቀትን ከ? ደሓር ከኣ እቲ ዕድመ እኮ ልቓሕ በሰሮ እዩ። ናይ ምንታይ ልቓሕ? እቲ መዋእሉ ዝኸፈለ ዕድመኸ? ኣየለለ። ኣብ መርዓ እኮ ዝዓደምካዮ ሰብ ጥራይ ኣይኮነን ዝመጽእ። ካልእ ሓድሽ ሰብ ከኣ መጸካ እዩ። እቲ ናቱ ከኣ ጽባሕ ትኸፍሎ ዕቁብ ማለት እዩ። ያ ጀማዓት ልኬር፣ ወላሂ እዛ መርዓ ናትና እያ ጽብቕቲ። ገንዘብ የብለይን፣ እንታይ ከጽሕፍ ኢልካ ኣይትስከፍን ኢኻ። በሊዕካ ሰቲኻ መሪቕካ ትኸይድ። ዳስ ከኣኒ ኣሳዓ 2 3 ይፈርስ። ሓኸለ፣ ሳልስቲ፣ ሕማውቲ ማፊ የለን። ማክዳን ዑስማንን ሓቆም ኣለዉ። እዚ ምኽሪ እዚ ድማ ካብ ክንደይ ሊቃውንቲ ከፊለ እየ ረኺበዮ ዘለኹ። ሕጂ እታ ውራይ ንስኻትኩም ኢኹም ተዓጣቑ። እሞ ዓምና፣ ማዕቐን ይበላቕ እቲ ለኺቡ ድዩ? ኣንታ ሰብኣይ ጓለይ እኮ ይፈልጠኒ፣ ንስኻ እኳ ትኸውን መርዓዊ። ኖ፣ ኖ፣ ዓምና ኣቐዲምናሲ ክንዕጠቕ ከለና መታን ከነጸብቕ ጥልፍን ባድላን ክንካረ ኢና ስለ ዝተበሃሃልና እዩ። እ? ክንካረ? ኡይ፣ ኣታ ኡይ፣ ሀይ! ኣነ ኸኣኒ ጽብቕቲ ጀላብያ፣ ስዴርያ፣ ጣግያ ገይረ ነቶም ዕዱማት ናይ ሙስሊሚን በዚኣ ከፈሉ፣ በዚኣ ፈደሉ፣ ኣርሕቡ እናበልኩ ኣብ ዓኪ እናቐዳሕኩ ርሕስቲ መዓልቲ ክንውዕል ኢና። ኣታ ክሳብ ክንድዚ ኢኹም ትፈትዉኒ? ኩሉ ባዕልኹም ውድእ ውድእ ኣቢልኩሞ። ብጣዕሚ የቐንየለይ፣ የቐንየለይ ኢለኩም ኣለኹ። ሕጂ እታ መዓልቲ ኣትያ እንድያ። ኣጆኹም፣ ሕራይ ዶ? ኣባኹም እያ። ኣታ ኣንበሳታት እንዲኹም ኣታ። ኣንበሳታት። ይህን ስመረት፣ እንታይ ደኣ መጺኺ? ደሓን ዲኺ? ሓቅኻ፣ ጽባሕ ንግሆ ንስኻ ኣይኮንካን ትጽረፎ። ኣነ እየ ቦሶሮ ዝበሃሎ። እዋ፣ ኣነ ዘይጽረፈሉ ንስኺ ትዋረድሉ ደኣ እንታይ? ወይለይ፣ እቲ ስዋና ጉዕሽ ድዩ ክኸውን? ጸሊም ነቢት ዝመስል ጽራይ እኳ እየ ክገብሮ። ስለዚ መታን ድሕሪ ጽባሕ ክስንክቶስ ሞቓሎን እቶንን እየ ክእክብ ውዒለ። ኣሃ፣ ብዛዕባ ናይ መርዓ ዲኺ? ብዛዕባኡ ተኾይንክስ ደሓን ገዛኺ ተመለሲ። ዋ፣ እንታይ ኮይነ ኢለ እየ ዝምለስ? ንስኻ እሞ ኣይተምጽኦን እንዲኻ? ከምቲ ብትዝክርና ማይ ዘየእቱ እኽሊ ሒዝካለይ ክትመጽእ? ደቂ ማሕበረይ በዓል ትርሓስ ኣምለሰት ዕዳጋ እኽሊ ሕለፋ ኢለየን ኣለኹ። ኩነታት ተቐያይሩ እዩ ስመረት። ለባማት ምዒዶምኒ እዮም። ድሕሪ ሕጂ ንቐለብና ዝኸውን እምበር መጻወትን መሐጨጭን ዕዱማት ዝሽመት እኽሊ የልቦን። ዳእላ እሞ ጽንሓልካ። ደቂ ማሕበረይ ኣሕሊፈየን ስለ ዘለኹ ቅልጥፍ ኢልካ ናይ 8 ኩንታል ጻዕዳ ጣፍን ናይ 6 ኩንታል ስዋ ዳጉሻን መግዝኢ ገንዘብ ሃበኒ። ምኽንያቱ ሰብ ዘዛርብ ውራይ እኳ ኢና ክንገብር። ሽዱሽተ ሓሙሽተ፣ ሽዱሽተ ሓሙሽተ። ወያ መስፍን ዝበላ እንደ ደኣ ኮይና። ስምዒ፣ ንስኺ ደምኪ ሰማይ ተሰቒላ ዕዝር ከይትብሊ። ኣነ ድማ ሽኮረይ ምንክል ከይተብለኒ፣ እዛ መርዓ ኣብ ሆቴል ኢና ንገብራ። ኣብ ሆቴል? እወ፣ ኣብ ሆቴል። እቲ ፈለማ በኹሪ ዕምባባ ዓይንናሲ ኣብ ሆቴል? በኹሪ ዓይንኺ ንዓይ ክዕሳስ ልዳ ዓይነይ ድያ? ወኣነ ይላገጽ የለኹን። ኣነ ድማ ሕጭጭ የለኹን። ሓንጣ! ኣስመረት። ግዜ ኣይትብልዓለይ። ትህበኒ ዲኻ ሕጂ ኣይትህበንን? ኣቲ ሰበይቲ። ኣቲ ሰበይቲ? ኣቲ ሰበይቲ እማ ኸኣ ክትብለኒ? ሕራይ ኣቲ ሰብኣይ። ስምዒ፣ ውራይና ብዘይ ሃልክን ድኻምን፣ ሕማምን ጭንቀትን፣ ጥፍኣትን ዕርበትን፣ ዕዳን ዕንድዳን ክሓልፈሉ ዝኽእል ኣብ ናይ ሆቴል ኣዳራሽ ምዃኑ ስለ ዝኣመንኩ፣ ሕጂ ከይደ ዕርቡን ክኸፍል ወዲኤ እየ። ሓንጣል፣ ግደፍ። ደመይ ናብ ርእሰይ ክድይብ ይፍለጠኒ ኣሎ። ጽባሕ ንግሆ ገዲፈካ ዕዝር ከይብል። እዛ ብኽንደይ ምህለላ ጸሎትን ዝረኸብክዎ ሓጎሰይ ኣይተጥፍኣለይ። ስምዒ ኣስመረት፣ ኣብ ዳስ እኽለ ማይ ኣሎ፣ ኣብ ኣዳራሽ ከኣ ኣሎ። ኣብ ዳስ ጓይላ ኣሎ፣ ኣብ ኣዳራሽ ከኣ ጓይላ ኣሎ። ጓልኪ ካብ ኣዳራሽ ናብ እንዳ ሰብኣያ እያ ትኸይድ። ኣብ ገዛና እንተ ጌርናዮ ድማ ኣብ ዳስ ኣይኮነትን ትሓድር። እንታይ እዩ ጸገምኪ? ኣብ መርዓ ግድን ክሕመም፣ ክጭነቕ፣ ክድከ ኣለዎ? እሞ ሕጅስ እዛ ውራይና ኣብ ሆቴል ክትከውን እያ ድዩ ባህልኻ? እወ፣ ኩሉ ኣዛዊረ ርእየዮ እየ፣ ንሳ ኸኣ እያ እታ ምርጫ። በል ተጠንቀቕ፣ ተቐዳዲምካ ናይ ኣዳራሽ ከይትኸፍል። እንታይ ደኣ ክጽበየሉ? ኩሉ ክተሓዝ እሞ ኣብ ገዛ ክኸውን ድዩ ሓሳብኪ? ከምኡ ድዩ? ኣነ እሞ ይነግረካ ኣለኹ። ምስ ፌበን ጓልና ኮይና ክንዘራረበሉ ኢና። ደሓን፣ ፌበን ጓለይ ከኣ ካብ ፍቓደይ ኣይትወጽእን ድያ? ሕጂ ከይደ ዕርቡን ክኸፍል እየ። ደሓን፣ ደሓን። ኣብ ገዛና እሞ ራኸበና፣ ባዕላ ፌበን ጓለይ ኣስሚዓ ኣስሚዓ ክትገድፈካ እያ። ሄይ! ኩሉ ኣቕሊላቶ ከምዚ ገይረ እየ ዘምፅኦ ዘለኹ፣ ሽዱሽተ ሓሙሽተ እዩ ትብል። እንታይ ደኣ ኮንኩም? ደሓን ዲኹም? ፌበን ጓለይ፣ ኮፍ እሞ በሊ ቅድም። ምስ ኣቦኺ ደኣ እንታይ ደሓን ኣሎ? ምሳኺ ስጊንጥር እምበር እንታይ ሰላም ኣሎ? እምቧእ፣ ካብ መዓስ ደኣ? እንታይ ድዩ ተረኺቡ? ኣንቲ ፌበን ጓለይ፣ እዛ ካንቸሎና ከምታ ትፈልጥያ፣ ብዘይካ ናይ ሓዘን ዳስ፣ ናይ ሓጎስ ዳስ ዶ ተተኺሉላ ፈልጥ? ኢሂ እሞ? ኢሂ እሞ ዶ? ኣብዛ ቦኽሪ ሓጎስ መርዓኺ 40 ማይ ቤት ዳስ ተኺለ ንፈተውትና ጸባ ነስትየሉ፣ ንጸላእትና ኸኣ ሕሩር ኩምትር ከብሎም እየ እንተበልክዎ፣ ኣቦኺ ግና። መን ኢሉ? ኣነ ኢለ? እዋ፣ ኣነ መውጽኢት ቂምታ ክንሕነኽ እንዴ? ጽቡቕ ኣለኺ ዘጓለይ። ንስኺ ናይ ኣቦኺ እንዲኺ ወሲድኪ፣ ኣነ ኸኣ ኢለ፣ ዘየድሊ ወጻኢታትን ድኻምን ፈንጣሕጣሕን ኣየድልየናን ኢለ። ቁንጣሮ ብ700 ዕዱማት ጌርና ኣብ ሆቴል ኢና ንገብራ እንተበልኳሲ። መን ኢሉካ? እዋ፣ ኣነ ብኸምዚ እየ ዝምርዖ ዝብል ቃል ወጺኡኒ ድዩ? ዳይተኸ፣ ካብ ኣብ ገዛን ሆቴልን ወጻኢ ደኣ ኣበይ ክትምርዓዊ ደሊኺ? ፌበን፣ ይፍለጠኪ ዶ ብቆልዓኺ? እዛ ካንቸሎና ክስራሕ ኮላ ክምርዖ ከለኹስ ዳስ ከይጸበኩም ኣግፍሕዎ ዶ ትብሊ ነበርክን? እወ፣ እዛ ናይ ሕጂ ዝተምሃረት ፌበን ግን ዝጠቕማን ዝጎድኣን ኣጸቢቓ ስለ ትፈልጥ ከምኡ ትብልኒ። ቤት ምህሮ! ምህሮስ እንተኾይኑሲ ዘይምህሮና ግበሮ። እሞ ሕጂ እንታይ ክንገብር ትደሊ ኣለኺ? ትገብርዎ ዶ? ኤስሮመይ ዕለት 21 ድሕሪ 20 መዓልታት ምዃኑ እዩ። ምስ ክልተ ኣዕሩኽቱን ክልተ መሰኻኽር፣ ሓደ ዋሕስን ብኮምፒተር ዝተጻሕፈ ሕጋዊ ውዕል ናይ መርዓን ክልተ ናይ ቃል ኪዳን ካትምን ሒዙ ክመጽእ እዩ። መጺኡ እንታይ ክገብር እዩ? ኣነ ከኣኒ ምስ ክልተ መሓዙተይ፣ ንስኹም ድማ ምስ ክልተ ልዕሊ 40 ዝዕድሚኦም ዋሕስን ኣባት ነብስን ሒዝኩም ትጸንሑ እሞ፣ ድሕሪ ምፍርራምን ምሳሕን ድማ ኤስሮመይ ንገዝኡ ሒዝኒ ንኸይድ። ዋይ ወዲ ጎንጨ! ሞሜትካ በልኒ። ኣንቲ ስምረት ኣይትሕግዝኒ እንዲኺ ስቕ ትብል። ዋይ ግደፈና። ናህና ዘይምስምማዕ ሪኣ ፈሊጣ እንድያ ደኣ ከምኡ ትገብር ዘላ። ዋይ ኣነ መፍቶ ኣሕዋተይ መፍቶ ደቂ ማሕበረይ እባ ኮይነ። ዋይ። እሞ ኣነን ኤስሮመይን ከምኣ ኢና ተሰማሚዕና ዘለና። ዋይ ቀብሪ። ኣንቲ ዝቐልብኺ ወኒንዎ ድዩ? ጅግና ጓል ኣላትኒ ኢለ ምክሓልኪ ነይረስ፣ ኣንቲ ሰነፍ እባ ኢኺ። ኣንቲ ስመረት፣ ኣንቲ ኡይ ክብል። ዋይ ምጾታ፣ ዋይ ተዋሪድካ ሓንጣ። ባባ፣ እመነኒ፣ እዚ ምስ ተተግበረ፣ ጓልካ ማዕረ ክንደይ በላሕን ኣብነታዊትን ምዃነይ ሰባት ክገልጹኒ ምስ ጀመሩ፣ ብኣይ ክትሕበን ጥራሕ ዘይኮንካ፣ ኣነ ኣቦ ፌበን ዶ እንዳበልካ ክትፍክር ክትጅምር ኢኻ። እመነኒ ባባ። ሰይ! ኣነ ኣቦ ፌበን ክብለልኪ፣ ኣንቲ መን ክሓፍረልኪ? እዚ ትብልዮ ዘለኺ ጡፍ በልዮ። ኣሽንኳይ ዶ ክትሰምዖስ ክትሓስቦ ከማን ዘፍርሕ። ኣቲ ኣይተድንንና፣ ኣኽብርና። ጽባሕ ንግሆ ምስ ወለድኪ መስጣና ከይወርደኪ። ዘይነበረ ዶ ብኣና ክጅመር እዩ? ዋ፣ ወረ እንታይ ስኢንና? ስኡን እሞ ስለ ዘይብሉ እዩ ከምኡ ገይሩ ከይበሃል፣ ህይወቱ ሙሉእ ኣብ ዘይከፍሎ ዕዳ ተሸሚሙ እዩ ውራይ ዝገብር። ንጽባሒቱ ዘይነበሮ ሕማም ስለ ዘጥሪ፣ ዕድኡ ከይከፈለ ጋሕ ይብል እሞ፣ መሳኪን ሓደሽቲ ሰብ ሓዳር ከኣ ኣብ ዕዳ ኣትዉ። እቶም ዝበዝሑ ድማ እዚ ዝጠንቁ ምፍሕፋሕ ኣብ ሕጽኖት ከለዉ ይፈላለዩ። በለ ኣነ እዚኣ እንተገይረ፣ እዛ ስረይ ናብ ቀሚሽ ትቀየር እብለኪ ኣለኹ፣ ወዲ ጎንጨ ኣይኮንኩን። ኣይ ወለዲ፣ ኣብ መርዓ ዝረኽብዎ ዝና እምበር፣ ድሕሪ መርዓ ዘሎ ሓዳርስ መዓስ ኢኹም ክትሓስብሉ? በሎ ኣነ ምርጫይ ገፊሕ ዳስ ወይ ዘብለጭል ኣዳራሽ ዘይኮነ፣ ዓሚቕ መሰረት ዘለዎ ሰፊሕ ሓዳር እዩ ዘድልየኒ። ሕጂ ኸኣ መታን ኣጸቢቕኩም ክትሓፍሩ፣ ሳንጣይ ሒዘ ናብ ኤስሮመይ ዘይከድ ኣለኩ። እሞ ኮፍ በሊ ደሓን። እሞ ኮፍ በሊ ሕጂ ኮፍ በሊ። ስምዕና ማርያም ምስ ሰማዕኪ። ኮፍ በሊ እሞ ደሓን። እዋ፣ ርእስና ኣይትግንንና በጃኻ ኣኽብርና። ባባ፣ ማማ፣ እዚ ዋጋ ዕዳጋ ዘይኮነ ዋጋ ልቦና እዩ ዝሓትት። ስለዚ ማይን ሓውን ተቐሪብልኩም ኣሎ። ኣእዳውኩም ኣብ ዝጠዓመኩም እተውወን። እዋይ፣ በሊ ደሓን፣ ነዚ ኤስሮመይ እናበልኪ ትዋጥይሉ ዘለኺ ሰብ ጸውዕዮ እሞ ምስኡ ኸኣ ክንላዘብ። ጸገም የለን። ዋላ ደዊለ ዘይጽውዖ። ለለ፣ ሰሚዕኪ ዶ? ኣሙና ምስ ሰበይቶም ዓይኖም ክነቓቐሩ ደልዮም ኢሎም። ኣታ ወዲ፣ እዛ ኢሎሞ፣ ኢሎምና ትብል ዘረባ እንዶ ኔበላ። ሓቀይ እንድዮም። ዓንተወይ እንዳ ዓምና ተላኢኸ ከይደስ፣ እዝጋርያ እዛ ሰራሕተኛ ከምኣ ኢላ ነጊራትኒ። እሞ እንተኾይኖም ይበኣሱ ነይሮም ዶ ኢላትካ? ክላ ሳክት እዩ። እቲ መርዓ ናይ ፊልሞን ጓሎምሲ፣ ኣነ ኣብ ሆቴል ዝገብሮ፣ ኣነ ኣብ ዳስ እየ ዝገብሮ። ከምኡ እናተባህሉ። በበ፣ ንስኻ ክትምርዖ ከለኻኸ፣ እቲ ውራይ ኣበይ ኢኻ ትገብሮ? ሎም ኣበይ ሎም ንገብሮ? እንድዒ። እስከ ንስኻ ተዛረብ፣ ሰማዕካ። ተዛረብ ኣጆኻ ኣይትፍራሕ። እስኻ እኮ ኢኻ ወሳኒ ሕጂ። እንዳ ዛረብ፣ ሓነ፣ ኣነ ጻዕዳ ባኖ ገይረ፣ ሎም ከኣ ጻዕዳ ቬሎ ገይራ፣ ኣብ ቤተክርስትያን ከይድና፣ ማዕረ ማዕረ ደው ንብል እሞ፣ እቲ ቀሺ ኸኣ ቃል ኪዳን ይእስረና። ቅድሚኡ ግን መዓት ፓስታታት፣ መዓት ኮካታት ኢና ንገዝእ። ሽዑ ቅዳሴ ምስ ተገብረ፣ ከይድኩም ነቶም ድኻታት ንኹሎም ትዕድሎም። እ? ብኮካን ፓስታን ክምርዖ? ኣቲ ልዋም እንታይ ኮንኪ ኢኺ? ዋ፣ እዞም ኩሎም ዝምርዓዉ ዘለዉ እኳ ቬሎን ባድላን ገይሮም ዝተሳእሉ እዮም፣ ስእሊ እዮም ኣብ ገዝኦም ዝጥቅዑ ዘለዉ እምበር፣ እታ ዝተሓርደት ላምን እቲ ዝጠፍአ ጣፍን ስኢሎም ዶ ጥቅዕዎ እዮም? እዋይ ተተ። ኣንታ፣ እዚ ኩሉ ልቦና ደኣ ካበይ ዝመጸ እዩ? ሕስብ ክብሎ ከለኹ እኳ ሓደ ሓደ ግዜ ዝዛረብ ግርም እዩ ዝብለኒ። እዚ ኩሉ ገንዘብ እንዳዋህለልኩሲ ቶርታ ዘይብሉ ብፓስታን ብኮካን ክምርዖ? እሞ ድማ ምስ ድኻታት? ኣቲ ልዋም እንታይ ኮንኪ ኢኺ? እዞም ኩሎም ዝፋትሑ ዘለዉ እኮ ንድኻታት ኣብ ኣፍ ደገ ዳስ ተረፍ መረፍ ሂቦም፣ ነቲ ሃብታም ከኣ ዝተመርጸ ስለ ዘብልዑ እዮም። በቶም ድኻታት ስለ ዘይምረቑ እዮም ዝፋትሑ ማለትካ ዲኻ? እወ። ካብኡ ናብኡ ከማኒ እዞም ኣብ ዳስ ዝምርዓዉ ዘለዉ ይሓይሹ። ሓደ ወሊዶም ፋትሑ። ኣቲ እዞም ናይ ሆቴል እኮ እቲ ዝተረፈ ተረፍ መረፍ ኣክንዲ ድኻታት ዝህቦ ኣብ እንዳ ጓሓፍ እንድዮም ዘእትዎ። ተጸንሑ ከኣ ክሳብ ምሉሳት። ተተ። ኣበየናይ ቤተ ክርስቲያን ኢና እሞ ቃል ኪዳን ንኣስር? ኣብ ዝደለኽዮ። ኩሉ ቤተ ክርስቲያን እኮ ሓደ። ኣይትፋትሑ፣ ኣይትጣለሙ ጥራይ እዩ ዝብል። እንታይ ድዩ ሃይማኖትካ? ኣነ ደኣ ተዋህዶ። ንመን ከ ትኣምን? ንተዋህዶ። ተዋህዶ ክንደይ እዮም? እዚ ክጠፍኣኒ? ሓደ ኮኑ ሰለስተ ኮኑ። ዓሽ ተተሸምዲድዎ። ዋ፣ ኣቲ ከምኡ ኣይኮነን። ኣታ ኣጋጊኻኒ እምበር። ሓደ ኮኑ ሰለስተ ኮኑ ደኣ ናይ ምንታይ ድዩ? ደሓን ደሓን ማሚ ግደፊ። ጽቡቕ ኣሎ። ኣምላኽ ከኣ ናይ ልቢ እዩ ዝርኢ። በጃኹም ተለምኑኒ እዞም ደቀይ። መመክሒ እዚ ተንኮለኛ በርሀ ሓወይ ኣይትግበሩኒ። ትማል ትማል ነተን ክልተ ደቁ ፈረስ ዘጋልብ ዳስ ገይሩ፣ ኣርባዓ ማይ ቤት ደስ ገይሩ ምርዕወንሲ፣ ኣነ ኸኣ ነዛ ፈለማ ሓጎሳይ መርዓ ምዃን ክስእን? ጽቡቕ ኣለኺ። ሓውኺ ፈረስ ዝጋልብ ገይሩ ኣምርዒወን። ሕጂ ቤለዋ። ናታተን ገዲፍኩም ተዛረቡ። እዚ ኩሉ ሽሻይ ፈሲሱ ተፋቲሐን ክልቲኤን ንገዛ ተመሊሰን ሓያማት ኮይነን። እዚ እሞ ይሓይሽ? እንታይ ክሓይሽ ደኣ? ክቡራት ወለዲ፣ ብዙሕ ዓይነት ኣመራዕዋ እዩ ዘሎ። ኣብ ኣፍራስ ዘጋልብ ዳስ፣ ኣብ ዘብለጭልጭ ኣዳራሽ፣ ኣብዝን ኣብ ወጻእን፣ ኣብ መናፈሻ ብቁርሲ። ንሕና ድማ ሕጂ ካብ ኩሉ ብዝጸበበ ብዘይ ዝኾነ ድግስ ተጠራኒፍና፣ ንኣዕሩኽትናን መሓዙትናን ኣዝማድናን ከም ተመርዓና ፍለጡልና ብዝብል ካርዲ ከነበስሮም ኢና ተዳሊና ዘለና። ካን ኮይኑዋ? ብምንፋሕ ዳስን ኣዳራሽን ሪከርድ ዝሰበረ ሰብ ኣሎ ድዩ? ሎሚ ብ60 ማይ ቤት እምርዑ፣ ጽባሕ ድማ ብ80 ማይ ቤት ዘይመርዓኹ ዝብል ሃብታም ብገንዘብ ድኻ ብኣእምሮ ክመጽእ እዩ። መን ይፈልጥ፣ ድሕሪ ጽባሕ እውን ንሓደ ምምሕዳር ሙሉእ ብቴንዳ ሸፊነ ከመርዑ እየ ዝብል ካብ ሙሉእ ሃገር ዝዓሸወ ይመጽእ ይኸውን። እወ፣ ወዲ ሰብ ንምንታይ ድዩ ዝመሃር? ሕማቕን ጽቡቕን ክፈላሊ ዘይኮነ። እቲ ዝተማህረ ሰብ ማዕረ እቲ ዘይተማህረ ሰብ ንሰብ ደኣ ድዓራ ኢሉ እዩ ገንዘቡ ዘጥፍእ እንድሕር ኮይኑ ደኣ ንምንታይ እዚ ኩሉ ዓመታት ክርተት ኢሉ ተማሂሩ? ኣቋራጭ ገንዘብ ዝረኽበሉ መገዲ ዘይናዲ። ባባ፣ ማማ፣ ንስኹም እኮ እዚ ሕጂ ክተቃጽልዎ ትሓስቡ ዘለኹም ገንዘብ ደም ርሂጽኩም ኢኹም ኣምጺኹሞ። ሕወይ። ስለምንታይ ደኣ ነቲ ኣብ መኣዲ ኮይኑ እናኳማስዕ ዝሓምየኩም ሰብ ክትዘርውዎ ትደልዩ ኣለኹም? ብልክዕ ነዚ ውራይ ፍርቂ ሚልዮን ገንዘብ ከተፍስሉ ከም ዝሓሰብኩም ክትሕብሩና ጸኒሕኩም። እወ። እንድሕር ናይ ብሓቂ ብዛዕባ መጻኢና ትጭነቑ ኮንኩም፣ ፌቡ ብፋርማሲስት እያ ተመሪቓ። እወ፣ ከመይ ገይረ ደኣ ምሂረያ? ስለዚ ብደሞዝ ተቖጺራ ካብ ትሰርሕ፣ ምስቲ ጨቐቕ ኢለ ዘጠራቐምኩዎ 150,000 ደሚርና ኣብ ማይ ክንዲ ነእትዎ፣ ንፌቡ ብስማ ናይ ፋርማሲ ትካል ዘይንኸፍተላ? ስማዓዮ ባባ፣ ሓወልቲ ዝተኸለ ቆጣቢ እምበር ትካል ዝኸፈተ ሓሻሺ የለን። እዋይ ልቦና፣ ሕማቕ ንፉዕ እንተወለደ ተቐልተ ዝብል ምስላ ሎሚ ኣብዛ ገዛና እዚኣ ተፈጺሙ። ኣንታ ኣነ ንስኽን እባ ካብ ሓደ መሬት ኢና ተፈጢርና። በሉ እዞም ደቀይ ርኸቡ ይትስኣኑ። ገንዘብና ኸኣ ፋርማቻ እንተውጺኹምሉ፣ ኣነን ሽኮረይ ንሳን ከኣ ደማ እንዳኣላ ትዕቀነሉ። ትኽክል። ኣብ ረብሓ ዘይብሉ ውራይ ገንዘብካ ተጥፊእኻዮ ድማ፣ ደምን ሽኮርን ተበራርዩ ብኣሊፍ ኣጥፋእኻ። የስ። ስለዚ ብገንዘብካ ትጠፍእ፣ ብገንዘብካ ትለምዕ ማለት እኮ እዩ። ልክዕ። እዋይ፣ እንቋዕ እባ መሃርናኩም። ድሕሪ ደጊምሲ ኣይተመሃርኩን እኳ ይብል። ነዲኣስ ሕማም ሕርሲ ምሂራታ ዝብል ምስላስ ትኽክል እምበር ሕጨጫ ከም ዘይኮነስ ሎሚ እየ ፈሊጠዮ። ዋይ።